መርሓባ፣ መርሓባ። ሕጂ እውን ብዛዕባ ቁንቁኛታት ክንቅጽል ኢና። ኢድየምስ። ንዓይ ንዓይ ዝበዝሖ እዋን ክንብል ከለና፣ ንዓይ ንዓይ ዝበዝሖ እዋን፣ ስስዕቲ ዝበዝሖ እዋን ማለት እዩ። እዋን ስስዐ። Era of avarice, time of greed, phase of greed, season of greed. እዋን ንዓይ ንዓይ። ሓላው ዑና ክንብል ከለና ድማ እንታይ ማለት እዩ? ሓላው ቅርሲ ማይ ቤት። ሓላው ዑና፣ ሓላው ዑናና እዩ ተኢለ፣ ሓላው ማይ ቤትና እዩ፣ ሓላው ገዛና እዩ። Protector of heritage, custodian of tradition, guardian of legacy. ሓላው ዑና። ከንቶ መንቶ ክንብሎ ከለና ንሰብ ድማ ወይ ንሰባት ዘይረብሑ ሰባት ማለት እዮም። ከንቶ መንቶ እዮም፣ ዘይረብሑ ሰባት እዮም። Futile people, incapable individuals, unproductive people, worthless individuals. ከንቶ መንቶ። በቲኣ ኢልካ በቲኣ ክትብል ከለኻ ድማ በቲኣ ኢልካ በቲኣ ብዝኾነ መገዲ ማለት እዩ። ብዝኾነ መገዲ እዩ ዝስማዕ። By any means, in any manner, through any method, in any way, by whatever method. በቲኣ ኢልካ በቲኣ ብዝኾነ መገዲ። ከም ልቡ ክንብል ከለና ድማ እንታይ ማለት እዩ? ከም ልቡ ተልካዮ ንሰብ ከም ድሌቱ፣ ከም ዝመረጾ፣ ከም ዘዕግቦ ማለት እዩ። As he pleases, at his discretion, according to his preference, as he wishes, in any way he desires. ከም ልቡ። ከም ከብዱ ክንብል ከለና ድማ፣ ከም ከብዱ ክንብል ከለና፣ ከም ከብዱ ክሳብ ዝጸግብ ማለት እዩ። ክሳብ ዝዓግብ። እዚኣ እንታይ ገይረ? ዝዓ ግን ኣይኮነትን፣ ዝዓግብ እያ። ያው ሬታ ኮሬክት ክገብራ እየ። ክሳብ ዝዓግብ። ክሳብ ዝጸግብ ይብላዕ፣ ክሳብ ዝዓግብ ይብላዕ። ከም ከብዱ ክትብሎ ከለኻ፣ Until he's satisfied, until he's had enough, until he's content, until he feels satiated. ክሳብ ዝዓግብ፣ ክሳብ ዝጸግብ። ከም ኢዱ ክትብሎ ከለኻ ንሰብ ድማ፣ ወል፣ ከም ጠባዩ ወይ ድማ ከም ግብሩ ማለት እዩ። ከም ግብሩ ወይ ድማ ከም ጠባዩ። In line with his actions, similar to his behavior, reflective of his conduct. ከም ኢዱ። ኢዱ ስዒምዎ ክንብሎ ከለና ንሰብ ድማ፣ ኢዱ ስዒምዎ እንታይ ማለት እዩ? ተለማሚጽዎ። ድልየቱ ክረክብ ኣቀባጢሩሉ ንምባል እዩ ዘስምዕ። ኢዱ ስዒምዎ። He groveled to him. He fawned over him. He sycophanted to him. He flattered him excessively. እወ፣ እዛ ሳይኮፋንትድ ትብል ዘላ እዚኣ እንታይ ማለት እዩ? ተጓናቢሑ ማለት እዩ። ጉንባሕ ማለት እዩ ሓጺሩ። ተጓናቢሕሉ ወይ ድማ ተለማሚጽዎ ንምባል እዩ። እዚ ፍላተሪንግ ምቅብጣር ማለት እዩ። So he flattered him excessively. ኣመና ኣቀባጢሩሉ ማለት እዩ። Alright, next one. ሰራውሩ ገምጢሉ ፈቲሽዎ ክንብል ከለና ድማ፣ ሰራውሩ ገምጢሉ ፈቲሽዎ፣ ኩሉ ውሽጡ ብደቂቕ ፈቲሽዎ ወይ መርሚርዎ ንምባል እዩ ዘስምዕ። ሰራውሩ ገምጢሉ ፈቲሽዎ። He examined everything closely. He inspected everything thoroughly. He went over everything meticulously. He reviewed everything in depth. ሰራውሩ ገምጢሉ ፈቲሽዎ። ካብ ስሩ ነቒልዎ ክንብል ከለና ድማ፣ ወል፣ ድምጽማጹ ጥፊእዎ፣ መሰረቱ ነቒልዎ ማለት እዩ። ኣብኡ የለን ማለት እዩ። ካብ ስሩ ነቒልዎ። He eradicated it completely. He eliminated it entirely. He uprooted it. ሰራውሩ ነቒልዎ። ካብ ስሩ ነቒልዎ። ግንባሩ ዓጢሩ ክንብል ከለና ንሰብ ድማ፣ ወል፣ ግንባሩ ዓጢሩ ማለት እርጋን ኣርኪብዎ ማለት እዩ። ናብ እርጋን ገጹ ኣምሪሑ። He's nearing senior age. He's approaching old age. He's on the brink of old age. ዓውዲ ኣውዲቑ ክንብል ከለና ድማ፣ ኣብዑር ገይሩ መኼዳ ይኸይድ ኣሎ ማለት እዩ እቲ ትርጉሙ። ዓውዲ ኣውዲቑ እንተኢልና፣ ኣብዑር ገይሩ መኼዳ ይኸይድ ኣሎ ማለት እዩ። In English, He's using oxen for threshing. He's processing the harvest with oxen. He's threshing the crops using oxen. Threshing ማለት መኼዳ ማለት እዩ። ምኽያድ። ንእግረ መገደይ ድማ ዓውዲ እንድሕር ኮይኑ ድማ threshing floor እዩ ዝበሃል። ኦኬ? እንድሕር ደኣ ዓውዲ ክንፈልጦ ደሊና። Threshing፣ እንታይ ኢለኩም? ፍሉር። እዚ threshing ጥራሕ ክንብል ከለና ግን መኼዳ ማለት እዩ። መልክዕ ኣውፂኣ ክንብል ከለና ድማ እንታይ ማለት እዩ? መልክዕ ኣውፂኣ፣ ፀቢቓ፣ ቆንጅያ፣ ሸኲራ ንምባል እዩ ዝስማዕ። She became stunning. She turned into a beauty. She blossomed into a gorgeous woman. መልክዕ ኣውፂኣ። ዓውዲ ጸቒጡ ክንብል ከለና፣ ዓውዲ ጸቒጡ፣ ኣቐዲሙ ዓውዲ ሒዙ ንምባል የስምዕ። ዓውዲ ጸቒጡ ተልና፣ ቦታ ሓዚኡ ንምባል የስምዕ። ቆጽሊ ኣውዲቑ ንምባል የስምዕ። ንኣብነት፣ ንሓንቲ ጓል ቆጽሊ እንተውዲቕካላ እንታይ ማለት እዩ? ንኽትሕጸያ ንስኻ ቅድሚ ሰብ ዕርቡን ከፊልካ ኣለኻ፣ ተዘራሪብኩም ኣለኹም ማለት እዩ ብሓጺሩ። ኣብ ዓውዲ ድማ ኣቐዲሙ ዓውዲ ሒዙ፣ ዓውዲ ጸቒጡ። ዓውዲ ጸቒጡ ኣብ ብዙሕ ነገር፣ ዋላ ኣብ እንታይ ዝበሃል፣ ንኣብነት ሆቴል፣ ኬድካ፣ ቡክ ክትገብር ከለኻ፣ ብእንግሊሽ ቡክ ንብሎ፣ ዓውዲ ምጽቃጥ እዩ ብትግርኛ። ሶ፣ እንታይ ይበሃል ብእንግሊሽ? እንታይ ኢልና ክንትርጉሞ ንኽእል? He booked a spot. He secured a reservation. He made a booking. He arranged a reservation. He reserved a place. Exactly. He reserved a place. ዓውዲ ጸቒጡ። ቆጽሊ ውዲቑ። ኣቐዲሙ ዓውዲ ሒዙ፣ ቦታ ሓዚኡ፣ እዚታት ኩሉ ክንብሎ ንኽእል። እኽሊ ኣስፊላ ክንብል ከለና ድማ እንታይ ማለት እዩ ዘስምዕ? እኽሊ ትጥሕን ኣላ ማለት እዩ። ኣደይ እኽሊ ኣስፊላ ኣላ፣ እኽሊ ትጥሕን ኣላ። ወይ ድማ ኣብ እንዳ ጠሓኒት እውን እኽሊ ኣስፊላ ኣላ። ንኽጠሓን፣ ኣብ ሰንኬሎ፣ እኽሊ መሊኡ፣ ኣብ ላዕሊ ተሰቒሉ ኣሎ ማለት እዩ። ብሓጺሩ ንኽጠሓን ጀሚሩ ኣሎ ማለት እዩ። ወይ እኽሊ ስፊላ ኣላ ተልካ ግን፣ እኽሊ ስፊላ በቲ ናህና ባህሊ ማንዋል እንድሕር ኮይኑ፣ መሸላ ስፊላ ኣላ። መሸላ ኦረዲ ትጥሕን ኣላ። She's grinding seeds. She's milling seeds. She's pulverizing seeds. She's crushing seeds. She's pressing seeds. እኽሊ ስፊላ ኣላ። ኣደይ መሸላ ኣስፊላ ኣላ። ኣደይ ጣፍ ኣስፊላ ኣላ። ኣደይ፣ ኣሃ፣ ዝደለኹሞ ማለት እዩ፣ ዝኾነ ዓይነት እኽሊ። እምበኣር ቪድዮና ኣብዚ ወዲእና ኣለና። ሰሰናዩ ጥዑሙ ንዓኻትኩም። See you in the next video.